እኔ በአባቴም በእናቴ ትግሬ ነኝ መቀሌ ነው ማለት እኔ ማለት እኔ ነኝ ፖለቲካ ነበር ብያቸዋለሁ እኔ ትግሬ ሆኜ ልወለድ ወይ ኦሮሞ ሆኜ ልወለድ ወይ አማራ ሆኜ ልወለድ ብዬ አልመረጥኩም ያን ከየት አመጣች የጋና ክልቲው የሚዘለው ለኛ አጀንዳ ሰተሽን ከመቼ ነው ሀብት ክፍፍልና ፍርድ ቤት መሯራት ይደርራሽ ያንን ነገር ለመጋራት ለመሻማት አይመስልም ወይ ጋዜጠኛ መልሱሉ ስለዝኾነ መልሰልካ እንዴ ንخيብሎ ሐሊፍዎ ዝኸደ ይምበር እንዲህ አይነት ወርቅ ባል ከደከከንሽ አውጥቶ ናይ ዝወለድኩም ቆልዑ ብሹም ካሊ እንድሕር ቀይራቶም ሓንቲ ጓል አንስተይቲ ምሳይ እንዳነበረ ተብሓዳርሲ ሄጄ እንኳን እርሟን አላወጣም ከሞተች በኋላ ምን ያረጋል ያለ ሰውዬ እኔ ባልሽ ያለው ሌላ ሲያገባሽ ቁም ያላይ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪአክት ስዋን እግዚአብሔር መስገን ዳሕና ዲኹም እንሆን ሎሙን ከም ትልሙድ በሐድሽ ቪዲዮ ቢልና ተራኺብና ለና ማለት እዩ ካብ አይና ክንጅምር ታዮ ጋጢሙ ገለገለ ዝብል ክንምለሲና ማለት እዩ ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታውን ሳምኩና ወስ ቪዲዮ ክንሰርሕ ታብታብ ጎሩ ሸረፈለው ኢልኩም ነዞም ፕሮግራማት ስለተኸዱ ሳብስክራይብ ስለተገብሩ ብጣዕሚ ዘመስግን ነባራት ኮይንኩም ድማ ዘተለመደ ሃናጽ ዝኾነ ርእይቶ ማለት እዩ ኣለና ናብቲ ርእይቶታትኩም ምንባብ ክሰግርኤ ደጀን ሓወይ ርእዮት ዓለምካ ርትዓዊ ናይ ሙግት ባህልኻ ዝናድዩ ህዝብና ህልኸኛ እዩ ኣብ ህልኻት እዩ ቶንካ ከቀየርካ ሓደራ ወቀደምትኒ ከውን ድህረ ዝብል ጽሑፍ ኣለሞ ተጠንቀቕ ይብለነሎ virtue of ተሙ እዚ ናይ ኩል ግዜ ተኸታታሊ ኩል ግዜ ርእይቶ ዝበኒ ብጣዕሚ ሃናጽ ዝኾነ ርእይቶ ጽሕፈለይ ቆልዓይ ማለት እዩ ይቐነለይ ክብረት ያበለይ ክብለካ ዝደሊ ማለት እዩ ካሊ ነገር ንሕና ሞሳ ምስግና ኢና ጥራሕ ነቐድም ድሕጂ በሪሁ ታደሰ ዝበሃል ሓወይ ሕጽረ ቢሉ ከምዚ አይልነሎ ሰላም ሽደን ልባው ደብዳቤ ተታናግዲኻ ገረብ ከም ገረቡ ዋና አይሃልዎ በር ጠፊኡ አይጠፍእን እዩ ገረብ ከም ገረቡ ዋና አይሃልዎ እምበር ጠፊኡ አይጠፍእን እዩ ተፈጥሮ አምላክ ሓጋይን ክረምትን ስለዘሎ እዚ ኣነ ንዓኻ ዝሰምዓካ ንስኻውን ትሰምዓኒ ልሳንስ ስለምንታይ ዘይጸሪ ፈንጅታት በዚሕዎ ወዲ ሰብ ካብ ክልተ ኢዱ 5 ጻብዕት ኣለዎ ኣብዛ ምድሪኸ ክንደይ 10 ኣለና ብጣዕሚ ቅኔ ዝተመልኦ ዘረባ እዚ ኑሕ ዝበለትን ተናኸድልዩ እዩ ማለት እዩ ከም ዝተረድአኒ እንድሕር ኮይኑ ዋና ንዘሎ ዋና ክህልዎ እዩ ግዴታ ማለት እዩ ተሓደ ወገን ኣነ ዝተረድአኒ ከም እዩ ገረብ ዋና ዋላ እከለ ኣይበል እምበር ተፈጢሩ ሓደ ግዜ ስለዚ ስለዝተፈጠረስ ጠፍኒ እዩ ተፈጥሮ አምላክ ሓጋይን ክረምትን ድሕርዳ አስተውዒልካሉ ጽቡቕ እዩ ዝዓይነት እዩ ማለት እዩ ስለዚ ብተፈጥሮ ተፈጢርና ኢና እዩ ዝመስለኒ ከም ተሓደ ወገን ልባው ደብዳቤ ከቢድ እዩ እዚ ኣነ ንዓኻ ሰምዓካ ንስኻውን ትሰምዓኒ ልሳንስ ስለምንታይ ዘይጸርፍ እንጂ በዚሕዎ ማለት ኣሕዋት እንተለና ስለምንታይ ከምዚ ኮይና ኢለ በተሓደ ወገን ተረዲእ በተሓደ ወገን ካታ የተረዲእኒ ማለት እዩ ዘይጸርፍ እንጂታት በዚሕዎ ዝብልስ ማለት ሓደ እንተለና እንዲሁ በተሓደ ወገን ካ ኣነ ዛረው ዘለኹ ቃላት ዶ እንግሊሽ ወዲ እንግሊሽ ኣብዚ ሕሊ ይኸውን ከምውን ተረዲእኒ ወዲ ሰብ ካብ ክልተ ኢዱ 5 ጻብዕት ኣለዎ ኣብዛ ምድሪኸ ክንደይ 10 ኣለና ስለዚ ጽቡቕ ጌርና ክንሓልፍ ኣለና ትንሰርሖ 10 ዝበለጸ ኸውን ክኽእል ኣለዎ ዝብል እዚ ተረዲእልካ ከምኡ እንተዘይ ኮይኑ ኣስፊሕኻ ዝርዝር ዘለዎ ሓበሬታ ጻሓፈልይ ማለት እዩ ኣብ ርእይቶ ዝኸበርካ ሽደን በዓል ማዕበል እኮ እቲ ሓቂ ጠፊእዎም እኮ ኣይኮነን በቃ ኣብ ሓሶት ኣብ ጸሊእ ኣብ ስርቂ ክነብሩ ስለዝደልዩ እዩ ትኽክል ኢኻ ተወልደ በረከት ተወልደ በረከት ማለት እዩ ተወልደ በረከት ስለዚ ኣነ ነዚ ናይ ማዕበል ጉዳይ ዝሃብካዮ ርእይቶ ብጣዕሚ ብዙሕ ግዜ ርእይቶ ሂበሉ ማለት እዩ ካብ ዝገርመካ ማዕበል ይፈልጥ እዩ ኩሉ ነገር ዝዛረቦ ማለት እዩ እኔ በአባቴም በእናቴ ትግሬ ነኝ መቀሌ ነው የምኖር ከከተማው ታውቃቸዋለች ቤተሰቦቼ በሙሉ ጠንቅቃ ታውቃቸዋለች በእናቱ ትግሬ ነው በአባቱ አማራ ነው ጎንደር ነው ግን ያደገው መቀሌ ነው አለች ለምንድን ነው ለፖለቲካ ፍጀታ እንደዚህ የሚወጣ ሙሉ ትግሬ ነኝ ብባል ምን እንትን እኔ ኢትዮጵያዊ አይደለም እንዴ ትግሬ ሆኜ መርጬ እኮ አይደለም የተወለድኩ መርጠ ተወልደሃል ዓለም ሰገድ አልተወለድኩ መርጠም ይወለድ የለም ይሄ የፖለቲከኞች ቁማር ነው ዜግነት ወደም ታመጣው ነገር አይደለም እኔ ትግሬ ሆኜ ልወለድ ወይ ኦሮሞ ሆኜ ልወለድ ወይ አማራ ሆኜ ልወለድ ብዬ አልመረጥኩም ያን ከየት አመጣች የተሳሳተ ነው ሕጂ ነቶም አምሓርኛ ዘይትኽእሉ ዘለኹ ማለት እዩ ትርጉም ማቢልና ኣብዚ ኣኽነስ ማዓኩም ኢና ሓደ ነገራ
هاوقع مالتيو إذا عشل مجمرت أفت فوتو زلا هيفنيا كلكم فليتكم ما هم تخونوا إيه تسفا جيرة مالت زارب زلخم نوح أوان نوح جزء بزعوا زاقوالن ستيتي بزحات بعلم لخز فلتو مناسيات كمون أب سنة زوافر سبات كمون أب تيك توك المحبرة وميديان شو ما زمالالس فتحين عاء جستيس فور هيفن داتا بالو استفلاليو ناي AI كالوتن زخونو مالتي مكنا برت فيديون مسارحتات انت تقيمهم دمسي كوينا لا ويكا خونا زفتنا حزب عالم تدفيرا أبش قال شو عامت مالتيو أب بإجراء بخرات الزلزيلو مالت تتلحو مالتيو حوت أدما ناب قرور آتيو مويتا زتبهلت قال نستيتيا أبوها عود قرماي يبهل أدي أدما أبك إلش تبهل مالت نحنا تقولي دحري كل عامت لي دحر حد عامت نقلنا بالله أنا سمعناه فردت وهيبو نتزي دفيروا استبهل سب 25 عامت يقباي يبرلت سلستبهله تا بعلت بيت ونايزي تريقو زلهم سبايكا نونو يقباي كبلا يقبانيو أنا فتحي أيتوها بن نيسنيو أجور بيرو وصيو عندنا قتلك كيلو قالنا بلوني فرار حنن رئيلا نام حبراو ميديا مسيا مالتي دحراي زاقوالن ستيت زي مستزاربت كم زي لامس وصت حزبي عالم دارغا بمولو كم تقدم بيلز نغركم وصيو زاقوالن ستيت زي دمص زين خوللو يلن بزبل بوزح سب وصيو مس وصخ ابزي منبر ابايتي ناي طابيا بيت ويك انا قبلي بيت زبحالالو ابون كتوهاب تغيرو ككنتيبا ناي اديس ابابا ويزرو ادانيش ابابي تبحال نساون مالتيو زلعله متحبار بمغبار مالتيو غزا ختركب ابديس ابابا ختنبر ناي حكمنا رداتاون كتركب نغرا منغدو مالتي نتي امرو ازل ጭንቀት كوم እንዳተባለ خيدو مالتي تاقوالن سيتي ابتي انترفيو ناي مجمرتا زنبر انت ايلا انا بعد بيتك زغل انتخون تلو نابي كيدو هاي تايواغالو بعد بيتي يكو ببوليتيكا مخنيات بيلسي اني اب سلست عمد زنبر كوينات حبيرنا اي نبرنان انا ون حد ነገር ተዛሪበዮ ንሱን حد ነገር መልስልይ ካብ ድሕራይ ከዓ ከይዱ ንሱ ማለት ተባይስና ንሱን ተዝህሉ ነይሩማ ከምዚ ወናይ መኾነን ነይሩ ኢላ ያ መግለጽ حساب ሂባ ማለት እዚ በዓል ቤታ ከዓ መጽኡ ድሕሪኡ ኣብቲ ዮሃ ሚድያ ዝበሃል ኢንተርቪው ንድሕሪ ብዙሕ እዋን ኣነ ንባህር ዳር ከደሉ ዘይከኣል ኩሉ ምኽንያት ዝተፈላልዩ ስራሕቲ ስራሕ ኩሉ ምኽንያት ካብ ዓርሰይ ዝዓቅብ ኩሉ ምኽንያት እዚ ትብሎ ዘላ ምስጢር ዘይኮነ ኣነ በአካል ኣብገዛ ኣለኹ ጓላ ሒዘ ኤቭሪቲንግ ሒዘ ማለት እዩ ኣብገዛ حوي الله زمن فسبها الحوي تقبلوها ناباي مسمصت دحرت موت مالتيو قدمت موت بكورونا بخينات تعقيتا ابسرح نيره بدحري اجن مصي تقبليا نديسابا مصي حبيرنا نبر نيرنا حراي انترفيو غبريلاتني انتاي لك انترفيو كت غبريليا 50 مسبلت اش غبريليا مصي اغيرا ابو مسمصت جن نعيت ولدو خاليو عدو خاليو قالنا بلتيا تزارب قنيا مسا 50 نوركونيا غيرا ስለዚህ መብዛሕቶም ሰባት በخمዚ خرد ወይ ብሎም ናብዝብል ነገር ተሰጋጊሩ ማለት እዩ ስለዚህ ታሪክ በዚህ ገርና ሒዝና ንግድ መታረም ካለበት ሚታረም አበቂ ከኔጋ እየኖረች ለኢትዮጵያ ሕዝብ ዋሽታለች አለመንነት የሰጠኛለች የፖለቲካ መጫወቻ አርገኛለች ጀስቲስ ፎር ፌቨን የሚባለው ውሸት እንደነበር ፖለቲካ እንደነበር ሴትዮዋ ዘራፊ ሌባ እንደነበረች ሌላ ወንድ ጋር እንደምትሸረሙት ስደንስ እንደምታደርስን ይቅር ይበልህ በቁስሏ ላይ ጨመርክላት ይሄው ባልየው መጣ እኔ ሙሉ ትግሬ ነኝ እናቴም አባቴም ውሸት ነው ያማራነት የለኝም ማለት እኔ ቀድሜ ተቃውሜው ሚዲያ ናዘግቻለሁ እኔ ማለት እኔ ነኝ ፖለቲካ ነበር ብያቸዋለሁ ባልየውን አዲስ አበባ አስቀምጣ ትንሿን ልጅ አስታቅፋው ሹፍርና እንደሚሰራ ጅቡቲ መንገድም እየተዘጋጋ ስለሆነ حجي اتي ابزي زلو من اسي يزارب زلو انت ايلوت موطاي زبال زي مالتيو كم دليتو يزارب زي مالتن اكزامبل غيرنا ولا انت مصانا حد فيديوهات حموم عينت تحساسبا زلون حمق تحساسبا زلونيو بفلاي تاغوالن ستيتي تدفيرا مستبهله مالتي تحصان قلع ازي حمقات قالات استزارب سبينيرو دحرايكا كسرتو بهايلو مالتي ابت زلو عد امريكا عد حقن مسل حصاناتن دق انستيون قدميا زوهابو ويكا قداماي ጉዳይ ስለዝኾነ እዚ መሰረት ተገይሩ እቲ ዘሎ ከባቢ ተጠቂሙ ኣብቲ ከባቢ ንሱ ዝነብረሉ ዘሎ ፖላዊስውን እዚ ሓበሬታ እዚ ማለት ተደውሉ ተነጊርዎም ብድሕሪኡ ክትሓዘሎ እንዳተባሃለ እንተሎ ነግረ መንገዱ ይቅርታ ዝመስል ኣነኮ ከምዘይ ተረድእን እንደው ከምዘይ የበልኩን የገለገለ ኢሉ ወፂ ማለት እዩ ኣምሊጡ ነይሩ ይኹን ሕጂ ግን እንታይ ይብለሎ ኣነ ሓቀ ነይረ ይዝብል ዘሎ ኣነ ሓቀ ነይረ ትባዓል ቤታ መፂ ይዛረቦ ዘሎ ዘረባ ቀዲመ ስለ ሰማዕኹ እዩ ካብ እቲ መቅተልቲ ብላዕሊ ካሊ ክስራሕ ዝተደልየ ነገር ስለ ዘሎ ከምዚ ኮይኑ ዝብል ርእይቶ እዩ ዘቅርብ ዘሎ ምናልባት ካብ ክልቲኦም ሓቂ ምዃኖም ምን ምዃኑ ፈሊና ይፈለጥና ነበር ንሳውን በዓል ቤት የብለይን ገዲፉን ይኸይድ ዝነብር ኢላ ገዛቶ ሃይቦዋ ንበይና ክትከይድ ከም ዝደለየት ሰብኣይ ዚ ከዛረብ ማለት እዩ መቆጣጠር አቃተኝ ሰውነቴ እንደዚህ ስል ማኪና መሪ ከመንገድ ወጣ
ገብታለች ገደል እኔ አላቅም ገብታለች በቃ የሄደች ናት በራሷ ጊዜ ከዛ ስልክ ተደወለብኝ ያ ስልክ ልዝጋው አላቅም የት እንዳለ ስልኩን ፍለጋ እንዲህ ሲል መኪና ከመንገድ ወጣለች እንደ አዲስ ባለ መኪናው ነው የደወለልኝ እንዴት ወንክል አንስቼዋለሁ ግን ላናግረው ስላልቻልኩ ለእናቱ ደውለው እንደዚህ እናቱ የባለ መኪናው እናት ደውለው እንደገና ልጄ ይላል መኪናው እዛ ባለበት አቁማ ጥበቃ ካገኘ ካላገኘ ጥለው ውጣ በቃ እንዳትነዳ አቁመው ይል እሺ አናግሪያቸው ወርጄ ሳይ የት እንዳለው በየት እንደምወጣ መንገዱን ጠፋኝ ከመንገዱ እንዴት ልውጣ በየት ልሂድ በቃ ጠፋኝ በየት ነው የወረድኩ የት ነው ያለው ጠፋኝ መኪናው ምንም አልሆነም በቃ ሂደ ቆመ ከዛ በእግሬ ሞባይልና እቲ መኪና ኣነ መኪና ያሰርሕ ነይረ ሽዑ ኣብ ጅቡቲ እየ ነይረ ድሕራይ ኣብ ጅቡቲ እንዳኸድኩ እንዳሃለኹ ግን ኣብ ማእኸል ተደዊሉ ምስ ተዘረበኒ ንሳውን ተደፊረ ማለት ተነጊሩኒ ክኸድ ከም ዘለኒ ግን ኣዋሽ ኣርባዕ ሒዝያ ዝኸይድ ነይረ እዩ ዝብል ሒዝዋ እንዳኸደ እንዳሃለወ እዚ ማለት ብዓፋር ገፅ ኣቢሉ ኣትዩስ ናብ ኣዲስ ኣበባ ክእትዎ ማለት እዩ ደረቕ ፅዕነት እንዳኸደ እንዳሃለወ ተደፊረ እያ ሞይታ ኢላ ተዛሪባቶ ሕጂ ኣብ ማእኸል እንዳሃለኹ እዩ ተደዊሉኒ ጓልካ ተደፊረ እያ ሞይታ ህፃን ቆልዓ ምስ በለትኒ ዝሕዞን ብጦን ሲኢነ እንታይ ክገብር ከም ዘለን እውን ኣይፈለጥኩን ብድሕሪኡ ኣነ ናብ ታዋኻኣቴ በቃ እቲ በዓል መኪና ዝነበረ ማለት ዋና ናይታ መኪና ከዓ ፀገም የብሉን ኣብ ዘላቶ እንድሕር ሓላው ረኺብካ ጽቡቕ ተዘይረኺብካ ግን ገዲፍካያ ንዓ ስለ ዝበለኒ መጽኤ ኢልዩ ዝገልጽ ዘሎ ነቶም ዘይሰማዕኹም እየዘብራህራልኩም ዘለኹ ንትሰምዑ ከዓ እንደዚህ ሳይ መንገድ አገኘሁ ወደ ዋና መንገድ የሚያስገባ በዛ እንደገና ገብቼ ወደ መንገድ ገባ እኔ ኬላው ተሻግሬ ላድር ያሰብኩ ጉምሩክ አዋሽ ሰባት አዋሽ አርባ በቃ እኔ ብቻ ነኝ ግን የፌበን አባት ሲያወራ ውስጡ የተጋገረ እውነት ያልወጣለት ሐዘን እንዳለው እየተሰማኝ እኔ ብቻ ነኝ ለማንኛውም ግን የፌበን እናት አቢጌለሽ ለኛ አጀንዳ ሰተሽን ከመቼ ነው ሀብት ክፍፍልና ፍርድ ቤት መሯራት እየደረስሽው ይህን ሰውዬ እንደዚህ አሳዝነሽ እንደዚህ በድለሽ ከሆነ ፈጣሪ የሥራሽን ይስጥሽ ሌላ ምንም አይደለም እኔ ስለ ዘር አይደለም ማወራው ለማንኛውም እኛ ግን ከዚህ በኋላ ምንጨው ስለተደፈረችውና ስለተገደለችው ፌበን ነው ስለናንተ ሀብት ክፍፍልና ስለናንተ የፍርድ ቤት ውሎ አይመለከተንም ሰውየው ይግባኝ ጠይቆ ጥቅምት 21 ሊወጣ ይጠባበቃል እናንተ ግን በልጃችሁ ደም ላይ ስለ ልጅ ክፍፍልና ስለ ፍርድ ቤት ተሯራጣላችሁ እዚ ከዓ ዝብል ዘሎ ንስኺ ንዓና ነሳስዮ ዝኾነ ዘረባ ምስ ሃብክና ማለት እዩ ብድሕሪኡ ናብ ክፍፍል ሃብትን ናብ ሃብት ምቅርማትን ኣቲኹም እቲ ገይሩ ዝተባሃለ በዓል ጉዳይ ን20 ገለን ጥቅምቲ ፍርድ ቤት ኣለዎ ወይ ክወፅእ ወይ ከኣቶ ገለገለ ዝበሃል ነገር ኣለዎ ይግባይሉ ማለት እዩ ስለዚ ወይ ትፍርዲ ክዛባዕዩ ሕብረተሰብ ከዓ ኣብኡ ኢንቴንሽኑ ገለ ገይሩ ነይሩ ሕጂ መብዛሕትኦም መፅኦም ከዓ ንሱ ትሕሱ እያ ዘላ ፈፂማ ንዓኻብትኩም ሓስያትኩም እያ ኣነ ከምቲ ትብሎ ዘላ ኣይኮነን ነይሩ እቲ ጉዳይ እዩ ዘሎ ተማወታ ገለ የበለ ንሱ ሕጂ ማለት እዩ ንሳ ግን ኣብ ቀዳማይ ደረጃ ፍርዲ ቤት ኣሎ ናይ እንታይ ዝበሃል ልደታ ዲ ገለ ዝበሃል ማለት እዩ ከይዳ ከሲሳቶ ኣብ ጋዜጣ ዝተኣወጀ ኣነ በዓል ቤት የብለይን ስለዚ እቲ ገዛይ ንበይነ ክኸውን ኢላውና ፅሒፋ እያ ዘላ ኣብ ገፅ 4 እዩ ተጻሒፉ ዘሎ ካብ ዝገርመኩም ብዙሕቲ ቪድዮ ተኸታቲልካ እንድሕር ዳኣ ሓበሬታ ሪኢኻዮ ጉድን ጭራትን ድሓሪ ወፂሎም ድሓሪ ቀስ እንዳበለ ዝወፅ ዘሎ ማለት እዩ ትነገር እዚ ብጣዕሚ ዝገርም ወግዕ እዩ አባትነት ስም ተፍቆ ባልነትህ ተፍቆ ቁጭ ብለህ ያየህ ምንም ያደረከው ነገር የለህም ወይም የሄድክበት መንገድ የለም የሚያሳየኝ እንግዲህ አሁን አንተ ገረገርከኝ ልክ ነህ ይሄ ለምን ሆነ አሁን እቺን ጊዜ ጠብቀህ መምጣትህ ለምንድን ነው የሷን ስም ለማጠልሸት አይመስልም ወይ ሆነ ብለህ እሷ ተቀባይነት ስላገኘች ወይም በሰው ውስጥ ልብ ውስጥ ስለተቀመጠ ያው ተከታሪኩም ከባድነት አንፃር ይሄን ነገር ለማጠልሸት ከዛ ቀጥሎ ደግሞ ምናልባት ሰዎች አግዘዋታል ይታወቃል በፋይናንስም ያው እኛ አካውንቷን አስቀምጠን ስለነበር ፕሮግራሙንም ስንለቅ በፋይናንስም አግዘዋት ሊሆን ይችላል የከተማ አስተዳደራችንም እንግዲህ የመኖሪያ ቤት ሰጥቷታል ሶ ያንን ነገር ለመጋራት ለመሻማት አይመስልም ወይ ደግሞ አይደለም ወይ ሕጂ ቅልል ንኽብለልኩም ድሕር ዳ ኮይኑ ንስኻ ቅሳብ ሕጂ ሓደ መጀመርታ ሽሞ በእንቀይራ ከለዋ ንሳተን ተንቆልዑ ቀይራተለና ሽሞ በእንሱ አይፈልጥን እዩ እዚ እንትኸውን ተሎ ንስኻ በይ ነርካ ሕጂ ስለዝተፈለጠት ብጣዕሚ ፌመስ ስለዝኾነት ታጓለ ንስተይቲ ታዓዶ ማለት እዩ ትልት ስለዝኾነት ሰብ ከዓ ክሕግዛ ስለዝጀመረ አካውንት ገላ ገንዘብ ኣቶ ስለዝረኣኻ መሬቱን ስለዝተዋዋ ገዛ ማለት እዩ ነዚ ዲኻ ሕጂ መጽኻ ዘለኻ እዩ ዝብሎ ዘሎ እቲ ዘረባ ንሽለይ ክምልሰሉ እንዲዩ ኣብ ርህርህ ነብሎ ኢና እኔ በማላቀው የትዳር ፍቺ ስትጠይቅ የተነሳ ጥያቄ ነው
ይሄ ክርክር የሚነሳ ያለ የትዳር እኔ በማላቀው እኔ አብራኝ ያለች የለም ብላ ባነሳቸው ጥያቄ ነው። ሕጂ ከዓ ቅጽለ ቢልና ማለት እዩ ንሰምዖ ዘለና ንሱ ዝብል ዘሎ መጀመርታ ናይ ሓዳር ክፋታሓ ሕቶ ቅሪባትለይ ኣላ እዩ ዝብል ሕጂ ኣነ እንተይ ሰማዕኹ ወይ ከዓ ኣነ እንተይ ተዛረበትኒ ኣቅሪባትለይ እቲ ጉዳይ እዚ ኣይፈለጥኩን እየ ነይረ ስለዚ ነዚ ጉዳይ እዚ ኣነ መልሲ ዝህብ ዘለኹ እዩ ዝብል ካብ ዝገርመኩም ግን እቲ ጉዳይ መብዛሕትኩም ዘይፈለጥኩም ሰባት እንድሕር ዳ ኮይንኩም ከምቲ ንሱ ዝብሎ እንድሕር ዳ ኮይኑ ኣብ ዝኾነ ዓመተ ምህረት ማለት እዩ ቅድሚ እቲ ኩናት ከባቢ 2010 ገለመለን ዓመተ ምህረት ዝተዋሃበ 70 ካሬ መሬት ኣብ መቐለ ኣለዎ ዝመንእሰይ ነታ ጓል ኣንስተይቲ እዚኣ ነታ ኣዶ ተባሂላ ኔቱ ሕጂ ማለት ናበቀለሽ ወሲድዋ ሒዝዋ ሓዳር ገይሮም ኣብኡ እውን ንእሽተይ ግዜ ነይሮም ምስ ስድርኡ ተፋሊጣ ብዙሕ ነገር ፈሊጣ መፅያ ግን ክትመፅእ ስለ ዘለዋ ንሳ ማእኸል ክኸይድ ኢላ ክትመፅእ እንተላ ሙሉእ ውክልና ማለት እዩ ንሱ እንታይ ገብር ከም ዘለዎን እንታይ ገብር ከም ዘይብሉን ብዝርዝር ዝገልጽ ሓበሬታ ዘለዎ ውክልና ሂወት እያ መፅያ ሙሉእ ውክልና ማለት ድማ ትፈልጢኹም on behalf of you ወይ ከዓ ኣብ ክንደኻ ኮይኑ ሓደ ሰብ ማለት እዩ ድሌቱ ክሰርሕ ይኽእል ድሌቱ ክገብር ይኽእል ማለት እዩ ስለዚ እዚ ሙሉእ ውክልና ዝተዋሃበ ሰብ እዩ መብዛሕትኦም ሰባት ተኣሚሎም ሙሉእ ውክልና ኣለዎ ማለት ሸይጥ ክልውጥ ኣብ ኢዱ ዝሓዞ ነገር ወይ ከዓ መሬት ገለገለ ኩሉ ማለት እዩ ዝገብር መኻኣለ ነይሩ ሕጂ እቶም ሰባት ናይቲ መንእሰይ እዚ ወይ ናይቲ መንእሰይ ዘረባ ተረዲኦም ዘለው ብዓይን ገንዘብን ብዓይን ሃፍትን ጥራሕ እዩ ማለት እዩ ንምንታይ ከምዚ ሓቲት እዩ ሕጂ ባህር ዳር ንምንታይ እዚ ትኸይድ ኢሉ ጋዜጠኛ ተሓተተሎ ኣፅሪ የቢሉ ዝሃቦ መብርሂ ኣነ እንድሕር ዳ ከይደ ሓደ ነገር ኣሎ ወይ ክብቀልየ ክእሰርየ ንዑ ክብል ማለት እዩ ወይ ድማ ክቀተልየ ሓደ እዩ ዘሎ ስለዚ ካብ ቀዲም ኣነ ተሓቢአ ስለ ድኸይድ ሕማቅ ነገር እየ ከኣቱ ክመውት ክእሰርየ ኣነ ካልእ ሰብ ቀቲለ ናይ ጓለይ ፍትሒ ብዘይ ፍትሒ እዩ ክነብር ስለዚ ትፀገሙ ንሱ እዩ ትሽግር ኢሉ እዩ ነቲ ዝርዝር ሓበሬታ ገሊፅዎ ዘሎ ማለት እዩ ሕጂ ትክክል እዩ ዝኣመነ መብዛሕትኡ ሰብ ኣሎ ትክክል እዩ ማለት ጉዳዩ እንድሕር ዳ ሕጊ ሒዝዎ ብሕጊ ዝዳነ እንተኮይኑ ሕጊ ንኽፈርዶ ምግባሩ ፅቡቅ እዩ ዝብሉ ኣለዉ መብዛሕትኦም ከዓ ፀሪፋትኒ ኣንሳውን ኢሉ እዩ ዝገልጽ ማለት ንስኻ ወዲ ዲኻ ደው ኢልካ ኢኻ ትሸይን ገለገለ ዝብሉ ቃላት ስለ ዝተዛረበትኒ እዚኣቶም ከዓ ንዓይ ፅቡቅ ስለ ዘይኮኑ ነቲ ህሞት ንሱ ናብ ሚድያ እውን ሒዘ ክወፅእ ደለኹን ሓንቲ ምንኣስ ናይታ መዋቲት ዘላ ቆልዓ ግን ጓለይ ምሳይ ኣላ ንዓ እንዳገደፈትለይ ከይዳ እያ ናብ ሚድያታት ከይዳ ትቐርብ ነይራ ዝብል ከምዚ ካብ ክልቲኦም ሓቂ ኣብ መን ከም ዘሎ ምፍላይ ዝኣብየካ ነገር እዩ ዘሎ ማለት እዩ ሕጂ ብዓይን ሓቂ ክንሪኦ እንድሕር ዳ ፈቲና እዚ ጉዳይ እዚ ክልቲኦም እንታይ ምዃኖም ቀሪቦም ተዛረቦ ነይሮም ተዘረባ ኢና ክንፈልጦ ነርና ወይ ከዓ ሓቁ ድዩ ኣይኮነን ዝብል ከምዚ ዓይነት ሕቶታት ተዝህሉ እምበር ንሱ ብመዓልቱ ንሳ ብመዓልታ መፅኦም ዝተዛረብዎ ዘረባ ብጣዕሚ ከቢድን ኣነዋርን እዩ ማለት እዩ ስለዚ ከምዚ ኣይግበርን እንድሕር ዳ ጌራቶ ኮይና ንሱ እውን ከምኡ ኣይግበርን ከምቲ ዝበለቶ እንድሕር ዳ ዘይሓገዘን ትብል ኮይና ማለት እዩ ጌጋ ናይ ክልቲኦም እዩ ዘሎ ልጆችሽን የአባታቸውን ስም አስቀይረሽ ዳዊት በዛ ላይ እንዲህ አይነት ባል በዛ ላይ እንዲህ አይነት ባል እንዲህ አይነት ወርቅ ባል ከደከከንሽ አውጥቶ የኔ ቡና ቤት ሰራተኛ ወይ የሆነች ጠራጊ የቢሮ ጠራጊ ልትሆኝ የምትቺ ደከከናማን ሴትዮ አውጥቶ መቀሌ ዩኒቨርሲቲ ወስዶ አስተምሮ ለወግ ለማረግ ያበቃሽ ሰውዬ ኦ ማይ ጋድ ቲ ንሰምዖ ዘለና ዕላል ከዓ ንቅፅልና ማለት እዩ ከም እንዳበለ ይቅፅል ንሰ ባይ ዘ ወይ ንሱ ጥራሕ ኣይኮነን ታሪኹ ማለት እዩ ሕጂ ንሱ ዝብሎ እዩ ካብቲ ንሱ ዝብሎ ጥራሕ እዮም ፍርዲ ካብ ኣነ ድማ ሓደ ሰሚዕኻ ምፍራድ ብዙሕ ሰምዑ እየ ዝብል ዘለኹ እምበር ሓደ ሰሚዕኹም ፍረዱ ወይ ከዓ እታ ጉዳይ እዚኣ ንፍረደላ ይብልኒ ሓደ እዩ ንየማን ይወስደካ ንፀጋሚ ይወስደካ ስለዚ ዝንቡዕ ኢኻ ትኸውን ማለት እዩ ካብ ክልተ ይስማዕ ኣምሂረያ ንቐደም ማለት እዩ ኣምሂረያ ተማሂራ እያ ካብ ዝገርመኩም ብስርሓ ብሞያ ማለት እዩ ነርሲ እያ ስለዚ እቲ ሞያ ትፈትዋ እያ ትሰርሓሉ እያ ትኽእለ እያ ማለት እዩ ትሰርሕ እውን ነይራ ኣምሂረያ እየ ዝኹሉ ገይረ ኣብ ሓዳር እንተለና ግን ሓደ መዓልቲ እዩ ዝብል ክሳብ ክንደየናይ ዝኣክል ንሓዳር ብጣዕሚ ከቢድ ነገር ምዃኑ ሰብ ሓዳር ኩልና ማለት እዩ ማለት ቆልዑ ዋላ ኣነ ዋላ ንኡስ ንኹን እምበር እዚ ክፍተት ዝፈጥር ጉዳይ ግን ክንደየናይ ዝኣክል ሕማቅ ምዃኑ ክንገብሮ ዘይግብአና ነገር ሓደ እንታይ እዩ እታ ጓል ኣንስተይቲ ዝኾነ ኣብቲ ታይ ዝበሃል ኣብቲ ትሰርሐሉ ስራሕ ቦታ ዕዮ ማለት እዩ ሓላፊ ኣለዋ ነቲ ሓላፊኣ ቲሸርት ገዚኣ ኸዲናቶ እዩ ዝብል ኣነ ክንደይ ደኺመ ክንደይ ለፊዐ ክንደይ ፍቐዶ በረኻ ከርተት እንዳበልኩ እንዳሃለኹ ሓላፊ ኣሎ ነቲ ሓላፊኣ ከዓ ቲሸርት ኸዲናቶ ሕጂ ማለት ቲሸርት የኾነ ሸሚዝ ከዲናቶ ሸሚዝ ገዚኣ ጊፍት ኢላ ሄባቶ ይብል መብዛሕትኡ ሰብ ሓዳር ኮይና ኣብ ሓዳር ክራክ ዝፈጥሩ ሓደ ጥርጣረ ዝፈጥር ነገር ንሕና ዘይንፈልጦ ማለት ዘጠርጥር ነገር ዘይምግባር እዩ ጥርጣረ ማለት ብዓይኒ ጥርጣረ ከቢድ ነገር እዩ እንተጠርጤርካ እውን ከቢድ እዩ ስለዚ ብዓይኒ ጥርጣረ ንጥርጠረሉ ነገር ፈፂምካ ዘይምግባር ማለት እዩ ሓዳር ክቅፅል እንተኮይኑ ካልኣይ ከዓ ካብ ናትካ ዝበልፀካ
ዝኽደነካ ስለዚ የለ ከመይ ጌርካ ናይ ባዕልካ ሰብ እንታይ ተኸደነ እንዳሃለውን ካልእ ሰብ ይኽደን ወዲ ብስሩውን እዚ ቆልዓዚ ማለት እዩ ኣይ ዶንት ኖ ወይ ፎቲዋ ወይ ሲሉ ልክዕ ገለ ነይሩ ኢለ ሓሲበ እምበር ሹም ናይ ዝወለድኩም ቆልዑ ብሹም ካልእ እንድሕር ቀይራቶም ሓንቲ ጓል ኣንስተይቲ ምሳይ እንዳነበረ ኣብ ሓዳርሲ ምናልባት ዘንጊዑ ደኸውን ወይ ብጣዕሚ ርጉዕ እዩ ክዛረብ ተሎ ብጣዕሚ ርጉዕ እዩ ኣብኡ እኮ ሓጒስኒ እዩ ማለት እዩ ኣይ ዶንት ኖ ግን ሓቅን ምምሳል ዝግበር ፃዕሪ ደኸውን እዚ ኩሉ ኣብ ሕልናኹም ገዲፈልኩም ኣለኹ ዳሕራይ እውን ድሕሪኡ ቀስ እንዳበለ ዝወፅእ ነገር ይኸውን ግን ብጣዕሚ ዘነውርን ብጣዕሚ ተግባሩ ብጣዕሚ ዘሕፍርን ጉዳይ እዩ ማለት እዩ ከአንድ ወር በኋላ ሄድኩኝ አለ ልጄ ከሞተች በኋላ ከአንድ ወር በኋላ ሄድኩኝ ሲሄድ እንዴት ሬሳ ነው መቃብር ቦታ ሄደ የልጄን እርም አላወጣም ስባል ከሞተች በኋላ ምን ያደርጋል ይሄ ነው ያለው እንግዲህ የገዛ ልጁ የሚወዳት የወለዳት ልጁ ያሳደጋት ልጁ ከሆነች ልጆቹን እሱ የሚጠብቃቸው ከሆነ ሞታ ልጁ ሄጄ እንኳን እርሟን አላወጣም ከሞተች በኋላ ምን ያደርጋል ያለ ሰውዬ እውነተኛ ኢንፎርሜሽን ይሰጠኛል ብላችሁ መምጣታችሁ ያዝቀኛል እጅግ ነው ያዘንኩት በልጅ ሞት በልጅ ሐዘን ምንም ያልመሰለው ገና ለገና ቤት ተሰጣት ትንሽ ገንዘብ ተረዳች ብሎ ያዙ ይልቀቁኝ አምባ ኮረዮ እያለ ይገኛል ሕጂ እዚ ከዓ እንታይ ዝብል ዘሎ ማለት እዩ እዚ ሞይታ ምስ ሞተት ተጓሉ ከይዱ ኣብ መቃብራ ከይዱ ኣይበኸ ኣይበለ እንታይ ክገብረለይ ምስ ሞተት ኢሉ ዝተዛረበ ሰብ ሕጂ ስለ ዘለዎ እዩ እምበር መፅኡ ዘሎ ካብዚ ሲ ሓቂ ዝኾነ ሓበሬታ ኣለዎ ኢልኩም ድሕር ዳኣ ትሰምዑ ኣለኹም ኮይንኩም ብጣዕሚ ዝሕዝን ምክንያቱ እዚ ጓሉ ድሕር ዳኣ ኮይናታ መዋቲት ክሳብ ክንደየናይ ዝኣክል ስምዒት ክህልዎ ማለት ሓቂ እዩ እዚ ክሳብ ክንደየናይ ዝኣክል ዝሕዝን ብጣዕሚ ኩሉ ዓለም ይፍለጣ ነዛ ቆልዓ እዚኣ ብጣዕሚ ዝሓዘነ ሰብ ዝሓዘነ ህዝቢ ዝሓዘነላ ዓለም ምልኢት ቋንቋ እንዳተርጎመ ሰምዑ ዝሓዘነላ ቆልዓ ድሕሪ ሓደ ወርሒ ከይዱ ማለት ድሕሪ ሓደ ወርሒ ምኻዱ ፀገም የብሉን ተዓፂኑ ነይሩ ይበል ድሕሪ ሓደ ወርሒ ከይዱ ኣብ ድሕሪ ሓደ ወርሒ ግን ከይዱ ናብ መቃብራ ከይዱ ኣይበከ ኣይበለ ኣይበኸኹን ምክንያቱ ታሕገብረለ እዩ ኢለ ዝበሎ ዘረባ እዚ ሲ ከመይ ጌርኩም ተኣምንዎ ኣለኹም ዝሰብ እዚ ሓቂ ተዛሪቡ ንምባልስ ብጣዕሚ ዶ ይፅግምን ዝብል እዩ ኣነ ብዓይኒ ሎጂክ ኣብታ ምሕተታት እዚኣቶም ንባዕሉ እቲ ጋዜጠኛ መሊሱሉ ስለ ዝኾነ መሊሰልካ እንዴ ንኸይብሎ ሓሊፍዎ ዝኸደ እምበር ኣዋጢሩ ሓቲቱ ወይ ለይግምተን ኣነ እንተዝኾን ብዙሓት ክሓቶም ዝደልዮም ነገራት ከምዚ መስቀለኛ ምሲለውን ማለት እዩ ቸክ ገብሮም ዝኽእል መሃለው ነይሮም ኤንዌይስ ሕጂ እውን እቲ ጉዳይ ብድሕሪኡ ኣይፍለጥን ክንቅፅል ኢና ግን ፍትህ ለልጄ ብለህ ለምን አልወጣ ስለ ልጄ ፍትህ ለምን አልጠየቅም ለምንድን ነው ያልጠየቀው እስከ ዛሬ የት ነበርክ መፋታት ማንም ሰው አይከለክልሽ የማይሆን ነገር ምክር እየመከሩ ከጎን ከባልሽና ከልጅሽ ለመለየት የሚፈልጉ ሰዎች አርቂ እንግዲህ እኔ አሁን የራሴ ውሳኔ ወስኛለሁ ልጄ እንዳላይ ግን እያረጉኝ ነው የተለያዩ ሰዎች አሉ እሷ ታውቃቸዋለች በሰከነ መንፈስ ለልጄ መኖር ስለምፈልግሽ ያንቺ ጤንነት ለልጄ እንድትኖሪ ስለምፈልግሽ ጤንነትሽን ስለምፈልገው ይሄ ሀብት ይማቀለኛል እንደዚህ ያረጋኛል ብለሽ የምትዘጊው ነገር አቁሚ ሲጀመር ይሄን ሁሉ ከመሄድሽ በፊት በሰከነ መንፈስ ከኔ ጋር በትነጋገሪ ብንግባባ ብዙ ነገር ምረዳሽ እንጂ ለዚህ አይደለም ዓለማዬ ትፋታለሁ ካልሽ ፊት ለፊት ከኔ ጋር ቆመሽ አትፋች ማለልሽ ግን እኔ አቁም ተፋተሽ ለመሄድ አላምንሽ ማለት አይደለም ይሄ አግብቼ ነው የሚሄድ የሚባል በሽታ ግን ወይ እኔ በስነ ስርዓት ተላይተሽ ነው እንጂ እኔ ባልሽ ያለው ሌላ ሲያገባሽ ቁም ያላይ የውሸት ነው ምናምን የሚባል ነገር እንደዚህ ነገር አልፈልግም ስለዚህ እንታይ ዝብዘሎ ማለት እዚ ኻ ተመርዒ ኸይድ ናብ ካሊ ዓዲ አይላ ታጓለን ስተይቲ ማለት እዩ ሕጂ ተመርዒ ኸይድ አይላ ተመርዒ ኸይድ ከም ዘለዎ ማለት ሓዳራ እንተ ፈትሕት ማለት እዩ ኣይተፋታሕናን ያ ዝብዘላ ኣብዚ ሕጂ ታይ ዝረአየን መሲልኩም ክልተ ነገር እየን ዘሎ ኣነ ናይ ባዕልኻ ሲልካ ግምታ ኣቕምጥ እንተ ዝበሃል ሲለ ክፈርድ ማለት እዩ እዚ ወዲ እዚ ከምቲ ካልኦት ዝብልዎ ዘለው ገንዘብ ደልዩ ዝመፀ ሰብ ኸውን ይኽእል እዩ ዝብል ግምት እውን ኣለኒ ንሳ ከዓ ማለት ክሳብ ክንዱ ዝኣክል ገዲፍዋ ዘይኮነስ ማለት ርሒቕዋ ብስራሕ ደረጃ ርሒቕዋ ዝነብር ሰብ
ኮይኑ ሕጂ ግን ኣብ ማእኸል ንሳውን ዝሓሸ መማርፅ ስለ ዝረኸበት ገዲፎ ይኸይድ እየ ትብል ማለት ንሱውን መሊኡ ዘይፈትሓ ዘይኮነስ ብሰንኪ ስራሕ ርሒቕዋ ዝነብር ዝመስል ንሳውን ገንዘብ ስለ ዝረኸበት ክትከደሉ ማለት ክትጥቀመሉ ትዕድል ዝበለት እያ ትመስል ማለት ዝኾነ ኮይኑ ግን እዚ ዓለም ብጣዕሚ ከቢድ ሓያል ፈተና ከም ዘለዎን ክሳብ ክንደየናይ ዝኣክል ከዓ ንዓኻትኩም ንኹላህና ማለት እዩ መዘራረብ ዝኾነ ኢሹ ክኸውን ከም ዝኽእል ኣብ ገመድ ውሽጢ ስለ ዘእተኽዎ ሒዘ መፅአ ናይ ሎሚ ዓንቲ ቪድዮ ብጣዕሚ እዩ ዝገርም ከም ትብሉ ርግፀኛ እየ ናታትኩም ፍርዲ ከም ናታትኩም ልብን ማለት ኣይትፍረድ ከይፍረደካ እየ ግን ሚዛናዊ ዝኾነ ቅንዑ ርእይቶኹም ተረኣያኹም ክተንብሩሉ ሒዘ ዝመፃኹ ቪድዮ እየ ኣብዚ መደምደምታ ዝወሃበ ጉዳይ ኣይኮነን ልዋም ቅነ ክኾነልኩም እየ ዝምነ ቻው ደሕና ቀኒዮታ ፀፅቡቕ የስምዐና